230 ኪሎ ሜትር ርሕቐት ዝሸፈነ ሻብዓይ መድረኽ ቱር ላንካዊ ሎሚ ረቡዕ 5 መጋቢት ቀጺሉ ውዒሉ ኣሎ። ምሉእ ትሕዝትኡ ኣማኑኤል ኣልኣዛር ብመልክዕ ጸብጻብ ኣዳልይዎ ኣሎ፣ ይስዕብ። ዝነውሐ ርሕቀት ዝሸፈነ ሻብዓይ መድረኽ ቱር ላንካዊ ረቡዕ 5 መጋቢት ብ230 ኪሎ ሜትር ድሕሪ ምቕጻሉ፣ ሆላንዳዊ ተቐዳዳማይ ክለብ ቤልኪን ፕሮ ቲዮ ቦስ ተዓዊቱ። እዚ ዓወት ንቲዮ ቦስ ካልኣይ ዓወቱ ኣብ ቱር ላንካዊ 2014 እዩ። ነዚ ተቐዳዳማይ ስዒቦም ሊትዌናዊ ኣውዲስ ኩፕሪስ ካብ ኦሪካ ግሪን ኤጅ ካልኣይ፣ ሌናርዶ ዲኪ ካብ ቲም ኮሎምቢያ ድማ ሳልሳይ ደረጃ ሒዞም ኣብ መድረኽ ደይቦም። ካብ ቀዳማይ ክሳብ መበል 70 ደረጃ ዝሓዙ ተቐዳደምቲ ኩሎም ብተመሳሳሊ 5 ሰዓትን 33 ደቂቕን ውድድሮም ብምፍጻሞም ኣብ ውህሉል ግዜ ዝመጸ ለውጢ የለን። ኣብዚ መድረኽ ኤርትራዊ ናትናኤል ብርሃነ ካብ ኢሮብ ካር መበል 21 ደረጃ ክሕዝ እንከሎ፣ ብግዜ ካልኣይ ተርታ ሒዙ ዘሎ መርሃዊ ቅዱስ ድማ መበል 33 ደረጃ ሒዙ ውድድሩ ፈጺሙ። በዚ መሰረት ኢራናዊ ተቐዳዳማይ ሜርስማድ ብጫ ማልያ ለቢሱ ነዚ ውድድር ክመርሖ እንከሎ፣ ኤርትራዊ ተቐዳዳማይ መርሃዊ ቅዱስ ድማ ሸሞንተ ካልኢታት ጥራይ ድሒሩ ካልኣይ ደረጃ ሒዙ ንወናኒ ብጫ ማልያ ሜርስማድ ይስዕቦ ኣሎ። ኣብ ደረጃ ፕሮ ኮንቲነንታል እትርከብ ደቡብ ኣፍሪቃዊት ክለብ ኤምቲኤን ኩቤካ ነዚ ውድድር ብውህሉል ሰዓት ተቐዳደምታ 75 ሰዓትን 53 ደቂቕን ቀዳማይ ደረጃ ብምሓዝ ክትመርሖ እንከላ፣ ኢራናዊት ጋንታ ታባሬዝ ካብ ኤምቲኤን ብ1 ደቂቕን 38 ካልኢትን ድሒራ ካልኣይ ደረጃ ሒዛ ትስዕባ። ኢጣልያዊት ክለብ ኣንድሮሊ ጀኳቶሊ ድማ ብ8 ደቓይቕ ድሒራ ሳልሳይ ተርታ ሒዛ ኣላ። ኣብ ራብዓይ መድረኽ ብዘመዝገቦ ውጽኢት ናብ ካልኣይ ደረጃ ዝደየበ መርሃዊ ቅዱስ፣ ካብ ኢራናዊ ሜርስማድ ፈልየንኦ ዘለዋ ሸሞንተ ካልኢታት ንምሕዋይ ኣብ ከቢድ ጻዕሪ ከም ዝርከብ፣ እንተኾነ ግን ኣብ ጎላጉል ነዚ ፍልልይ ከተንጽፎ ከቢድ ምዃኑ ብመርበብ ሓበሬታ ፌስቡክ ኣብ ዝገበሮ ሓጺር ቃለ መጠይቕ ገሊጹ። ንሱ ኣብ መግለጺኡ፣ ሸሞንተ ካልኢታት ቀሊል ክመስል ይኽእል እዩ። ንሓደ ብቕዓት ዘለዎን ብጫ ማልያ ዝለበሰ ናይ ጋንትኡ ምሉእ ሓገዝ ዘለዎ ተቐዳዳማይ ኣብ ጎላጉል ፈሊኻዮ ክትኣቱ ከቢድ እዩ። ይኹን እምበር፣ ከምቲ ናትናኤል ኣብ ዙር ጋቦን ዝገበሮ፣ ኣብ ጎላጉል ንዝስራዕ ቦናስ፣ ማለት መቑሽሽ ዘውህብ ቅጽበታዊ ውድድራት እናተዓወትኩ ከምልሶ ክፍትን እየ። እዚ እውን ከቢድ እዩ፣ ኣንጻር ስሙያት ቮላቺስታታት ክፋጠጥ ስለ ዘሎኒ ኢሉ። ኣብ ውድድር ኣንበሳ ዓቐብ ካብቲ 34 ነጥቢ ሒዙ ዘሎ ብራሜር ብ14 ነጥቢ ድሒሩ ራብዓይ ደረጃ ሒዙ ዘሎ መርሃዊ ቅዱስ፣ ከምዚ ዓይነት ቅልጡፍ ብቕዓት ምንጽብራቕካ እንታይ ግብረ መልሲ ረኺብካሉ ንዝብል ሕቶ፣ ኣሰልጣንየይ ኣብታ ራብዐይቲ ናይ ዓቐብ ውድድር ዓቕሚ እንተሎካ ምስታ ዝሃደመት ጉጅለ ክትከይድ ትኽእል ኢኻ ምስ በለኒ፣ ሓኺረ ነቲ ውጽኢት ምስ ኣመዝገብክዎ፣ ንብቕዓተይ ጽቡቕ ገይሩ ይፈልጦ ከም ዘይነበረ ተረዲእዎ ክብል መሊሱ። ካብ ሕጂ ንደሓር ቲም ካፕተን፣ ማለት ጋንታ መሪሕካ ናብ ዓበይቲ ውድድራት ክትኣቱ ትኽእል ዶ ንዝብል ሕቶ ድማ ብዘይጥርጥር እወ ክብል መሊሱ። ሻምናይ መድረኽ ዙር ላንካዊ ካብ ከተማ ካታንጋ ናብ ማራግ ብ202 ኪሎ ሜተር ክቕጽል እዩ። እዚ መድረኽ ኣብ 82 ኪሎ ሜተር 74 ሜትሮ ዓቐብ ተዘይኮይኑ ኣብ ሰጣሕ ጎላጉል እዩ ክካየድ። በዚ ድማ ኣብ ግዜ ለውጢ ክመጽእ ትጽቢት የለን።